سلام كما يتغنيو زخبركنن تختاتلتي سومناو مدب سبورت نلوم سولوس 24 تقمتي كلتشحن 23 تدالي زولو مدبنا اب عرفتي تጻوتاي انجليزاويت كلب مانشستر يونايتد زنبره سر روبرت تشارلتون كتكوريو نختكتاتلونا بخبرنا قدمكم كلب مانشستر يونايتد موت نايتي زحلف قدام 21 تقمتي اما بل 86 عدميو زعرفه سر بوبي تشارلتون بمنقد محبراو ميديا ابزفلطلو نتشارلتون زغلصو اخلات قالات ابي كركبو يخلو بمباليا تشارلتون معرخ ندي فولي تጻوتاين سبن كم زنبره كترد فتينا نتقدمي 65 عمتات ካብ ኣሰቃቂ ሓደጋ ነፋሪት ድሒኑ ንሞት ዘሽከዐ ብድሕሪኡ ድማ ነቲ ብሰንኪ ሓደጋ ሰዓበ መሪር ስነ ኣእምሮዊ ቃንዛ በዲሁ ንክለቡ ማንቸስተር ዩናይትድ ናብ ሃገራውን ኤውሮጳውን ክብሪ ንሃገሩ እንግሊዝ ድማ ናብ ዋንጫ ዓለም ዘብፅሐ ተኣምራታዊ ተጻዋታይ ዝምጥን መግለፂ ድማ ይነይሩ ቦቢ ቻርልተን ብ11 የካቲት 1937 ዓመተ ምህረትዩ ኣብ ዕደና ከሰል ዝነጥፍ ካብ ዝነበረብኡ ሮበርት ቻርልተንን ኣዲኡ ኤሊዛቤት ኤልን ኣብ ማእከል ዕደና ከሰል ዝነበረት ኣሽንግቶን ኖርስተንበርላንድ እንግሊዝ ተወሊዱ ህይወቱ ኣብ ከተማ ማንቸስተር ብምእካል ድማ ንስሙ ኣብ ኩዕሶ እግሪ ዓለም ኣብቲ ዝለዓለ ጥርዚ ብምስቃል ናይ ጋንቱኡን ሃገሩን ዝለዓለ ኣመዝጋቢ ሸቶን ምዃን በቂዑ እዚ ከማ ምጥቃዕ ዘድህብ ኣከፋፋሊ ማእከል ሜዳ ከምኡውን ኣጥቃዒ ጸጋማይ ክንፍ ኮይኑ ኣብ ዝተፈላለየ ቦታታት ዝስለፍ ዝነበረ ተጻዋታይ ሓደ ካብቶም ናይ ኩሉ እዋን ዝበለጹ ተጻወትቲ ከም ዝነበረ ይእመነሉ ብዓለም ለኸ ደረጃ ኣብ 4 ውድድራት ዋንጫ ዓለም ማለት 1958 62 66 ከምኡውን 1970 ንእንግሊዝ ዝወከለ ቦቢ ቻርልተን ኣባል ናይታ ኣብ 1966 ዓመተ ምህረት ዋንጫ ዓለም ዝዓተረት ጋንታ እንግሊዝ ዝነበረ ክኸውን እንከሎ ኣብቲ ዓመት ዕውት ሽልማት ባሎንዶር ንምዃን በቂዑ ብጀካዚ ኣብ ሰዓቡ 2 ዓመታት ማለት ኣብ 1967 ከምኡውን 1968 ኣብ ውድድር ሽልማት ባሎንዶር ካልኣይ ደረጃ ብምሓዝ ኣብ ፖድዮም ደይቡ ዝበዝሐ ናይ ጸወታ ዘመኑ ምስ ማንቸስተር ዩናይትድ ዘሕለፈ ቦቢ ኣብ ናይ ጸወታ ዘመኑ ብዝያዳ ብናይ ምጥቃዕ ባህርያዊ ዝምባሊኡን ብውሕሉል ኩዕሶ ናይ ምቕባል ክእለቱ ብዘይምሕር ተሪር ቀልዑ ብጻዓቱ በአካላው ብቃቱን ይሁን ዝልለ ፍሉይ በዓል ተውቦ ተጻዋታይ ነይሩ እዚ ብደረጃ ክለባትን ሃገራዊ ጋንታን ብሓፈሻ ኣብ 910 ግጥማት ዝተሰለፈ ተጻዋታይ ኣብ ሙሉእ ህይወቱ ክልተ እዋናት ጥራይ ብጫ ናይ ስምዕታ ካርድ ተቐቢሉ ቻርልተን ሓደ ካብቶም ብደረጃ ክለብ ከምኡውን ዓለም ለኻዊ ውድድራት ዓወት ተጎናጺፎም ዋንጫ ዓለም ዋንጫ ኤውሮጳን ባሎንዶርን ዝዓትዓቱ 9 ተጻወትዩ ታሪክ ህይወት ቻርልተን ኣብ ዝንተወሉ እቲ ብ6 ጥቅምቲ 1958 ኣብ ማዕርፎ ነፈርቲ ሙኒክሪም ከተማ ሙኒክ ጀርመን ዘጓነፈ ኣዝዩ ዘርዕድን ቀላሲ ህይወቱን ዝኾነ ሓደጋ ነፋሪት ክልዓል ግድን እዩ ኣብዚ እዋን ካልኣይ እግሪ ጸወታ ረብዒ ፍጻሜ ዋንጫ ኤውሮጳ ብናይ ሎሚ ኣጸዋውዓ ሻምፒዮንስ ሊግ ኤውሮጳ ከተካይድ ኣብ ዩጎዝላቪያ ዝተረኽበት ኣብ ቀዳማይ እግሪ ክልተ በሓለ ተዓዊታ ዝነበረት ዩናይትድ ምስ ሬድ ስታር ቤልግሬድ ኣብ ዝገጠመትሉ ቦቢ ቻርልተን ክልተ ዴኒስ ቪዮለት ድማ ሓንቲ ብዘመዝገቦን 3 ጎላት 3-3 ብማዕረ ተፈላለያ ብድምር 5-4 ብዝኾነ ውጽኢት ስዒራ ናብ ፍርቂ ፍጻሜ ድሕሪ ምስጋራ ኣብ ሃገራ ኣንጻር ወልቭስ ይጽበያን ዝነበረ ጸወታ ቀዳማይ ዲቪዥን እኹል ዕረፍቲ ወሲዳ ንምእታው ብኣግኡ ተበገሰት ኣብ ዝቐዲሙ ዝተጠቕሰ ዕለት 17 ተጻወትቲ ክለብ ማንቸስተር ዩናይትድ ዝርከብዎም ብሓፈሻ 44 ተሳፈርትን ሰራሕተኛታትን ዘሳፍረት ንብረት ብሪቲሽ ኢሮፒያን ኤርዌይስ ዝኾነት ነፋሪት ካብ ማዕርፎ ነፈርቲ ዜሙን ከተማ ቤልግሬድ ዩጎዝላቪያ ተበጊሳ ነዳዲ ንምምላእ ኣብ ማዕርፎ ነፈርቲ ሙኒክሪም ዓለበት ነዳዲ መሊኣ ናብ ሃገራ ክትነቅል 2 ግዜ ኣብ ዝፈተነትሉ ኣብ ጽርግያ ሞጌይን መዕለብን ነፈርቲ ብዝተፈጥረ በረድን ዘይምቹእ ኩነታትን ክሰልጥ ኣይከኣለን እቶም ተሳፈርቲ ድማ ወሪዶም ናብ መጸበይ ተርሚናል ተመልሱ ብድሕሪ 10 ደቂቕ ድማ ንኽነቕሉ ዳግማይ ኣብታ ነፋሪት ከም ዝሳፈሩ ተገብረ ቶም ቴይለርን ዳቪድ ፔግን ዝተባህሉ ተጻወትቲ ዩናይትድ ብሰንኪቲ ኣቐዲሙ ዝተፈጥረ ኩነታት ብምስግኦም ዳሕረዋይ ሸነኽ ናይታ ነፋሪት ውሕስ ኢሎም ስለ ዝሓሰቡ ምስ ቻርልተንን ቪዮለትን ቦታ ተለዋወጡ ኩሎም ተሳፈርቲ መቐነቶም ኣሲሮም እታ ነፋሪት ንሳልሳይ እዋን ኣብ ዝተበገሰትሉ ንመወዳእታ መስመር ጽርግያ ሞጌይን መዕለብን ነፋሪት ሓሊፋ ሓጹር ጥሒሳ ብኽንፋ ኣብ ጥቓ ንዝነበረ ገዛ ብምፍራስ ብሓዊ ክትቃጸል ጀመረት እቲ ካልኣይ ክንፍን ዳሕረዋይ ክፋል ኣካላን ከዓ ምስ ገረብን ብዕንጨይቲ ዝተሰርሐ ባራካን ተላተመ ደው ክሳብ እትብል ድማ ኣብቲ በረድ ኣሽከርከረት ኣብ ክልተውን ተገምዐት
بسرت حدقا شمونت تتصاوتي يونايتد زركبهم 23 سبات هيوتهم سانو كابزوم شمونت دما اتوم كلتا مش تشارلتنن فيولتن منبرز تلاوتو تايلرن بيغنيوم حدا خابتهم شعوبي وزوطوغن ازنا يلومي ارسنا خوين زلو بوبيو اب اوان اتاسق حدقا ودي 10 عمت زنبره تشارلتن كابتا حدقا بهوت كاب سررو سبات اتا موداتا استرخبيو كاب استحمشش اكلات تنفاريت استا 35 متر رحقو امن برو باسرو خليو ودقانتو هاري غريك رخيبو اب رؤسو عمق زبله مفقات سلازنبرو بهوص ناف هوسبيتال توسد نصبحيتو خبدق اسو مسنقحه اتا اب غونو دقيسو زنبر اسب دحيرو تشارلتن بعلو زسكح كحمرد إلو زغالتصو صبصاب ناي تزغاطمو محدغان سمناي نفس وكف زموته 7 انببلو كابتو من حوارو خبز عالم استسنابتو شمون تدق غانتو اتوم سلسته ناي قربع رقتو ايدي كولمان ديفيد بيغن تومي تايلر نيوم بوبي زي كم غلا خبتون بيوز دحانو دق غانتو زخونه مسبر تعصمي يغوانفون يخون دا امبر سن امرو بسلان يتحدغا عدم لكعو كساب موداتا مسو صنيحيو دحر حدا ورحنا يتحدقا ولا كوادقي مناب صوتان تتملسه فلما جن أبقى عصو أجري ملوء بملوء كرحق تلي منيريو نسو دحر بزح عمتات نابكة تماموني كابزبت حلو بزعبا أبتعلت زقات أمن أبتدنقتي وطوم زحلفو سباتن كي يذكر كلو زحلفكو معالتيلن إلو نيرو تشارلتن تاريخي وطو ملكتو نحتمتها بزبقى عمتحاف بوزح من قدي أكال نايتدنقتي نيرا انت خونا جن بزدنسو من قد خبوتي لكع كمتي أب حدا زسن بدحلمي كملت وي قبر ملسخه بزي كأل سغز بلن سنبادا زملقون أكال ألبو سبي خوينا نمنتاي جن أنا سلامنتاي كالو تعرقتيك موتخلو أنا جن نيشي مقود أثر استرايكات إموني أب استعغي وزلخو إلى حسيبة زي فتحو خوينو تسمعني بوزحت من السيات أب كم الزبلة أقد سفت أمين أب أوفا فيت نايتي أب قدمي أم سنبرا عوتن نهلو بوماتهم كرداني كالن نحنا هيوتنا قتسئلنا دحر هيدت معلتات عبيتنا يتزقوانا فخستات مستغنزب كايخا كساب كندي عدلنيا خمزغونكا كتسلاسل تجمر بحكي عدلنيا بمبال نتشعو زيقات أما كونتات قبل عليو زفترو نوطن كقلت فتينو نيرو دك قانتو تشارلتن أب هادن وانش أوروبان كلو يوم نحوار تغليفهم تشارلتن مسلسلت أنيو مات باسبي حدا خبتو محورات بيوزد حنو أبلات مانشستر يونايتد كمخانم متأن تسوا أوروبا بمجبات نتستخل فتل أخو أما فتسامتو نمبتسحن نمتساوتهم بعوات نمدباسن كتربهاقن صنع لمان نيروهم 10 عمتات دحر زحدا قادما أبقت انفتسامي شحن 968 نبورتوغالاويت كلب بنفيكا أب ستاديوم ويمبلي 4 بحدا بمرتع اتانا نوح اوان حررز بالوات صوا كم حلقة قان تامتأن بوبي بعلو سفسيفوها بوبي أبت يونايتد فلاميت إنجليزاويت كلب عود توانش أوروب أبو مخان تاريخ السرحة اللو معالتي نمخفتن مع تساون قولات نايتات صوتا بمقصار بغلتا شوتوتاتو نسمود ميقويو إذا خوينو خبك عقلنا توانش أستقبللو أبتر إثقاتو بزو حقو سايتن تبارقان نسونتات صوا أبيدو مسأتوا نعلميقو مات باس بخيدو ركبو أبتتسنبلن فانتازيان بزو حيت ساتفن دك غانتو أما أكل ميدا بباهتا خزلون كلو نسو جن أفقف لمقاير اللبس تتساوت تخوينو 10 عمتات ندحري التماليسو تدفاني قون زد سنان عدل للنيرو نتزن برا هواهو كا أبتا مشاتتي فسو هاينا بركون أبزفران خنبتصح ماليا زي بلو كزينات فينا نتاونجا أمناس لزبهاقنايا بفتسوم كنسعر عدلنان أي تسعرنان دما اتتالوخم استفتسأما مجمريا أب حسابي زمتسأني مات باسبيو بمبال إيقلتو تشارلتن قدم زعوتون مسغانتو أخوينو أب شحن 963 وانجا اف اي أب شحن 957 كمون شحن 967 شامبيون قداماي ديفيجن إنجليز بمخان 3 صوات تشبيتيو تشارلتن نكلب نيوكاسلن ودحاوبو زبتصحو تاريخاو تصاوتاي تاغانتا زخونه جاكي ميلبرنن انتعذبو كون تعبه همون قلبون جن بفقري مانشستر يونايتد تسليبو اما بال14 عدميو نابتخلب مستتصنبره مس بعدمه كاوز عبي سرحتنيات فابريكانا تصاوته دلل تصاوتاي كوينو باسبي أنصار كلب تشارلتن أتلتيكا بزنبرة قطم نفلما غزيو كسلفو خلو عنكاريتو تجمي كوانتا نبرة مسكانزو تتصاويتو جن كلتك وعساسو مسكيعتا وهايدواتيو
ኣብ ቀዳማይ ዓወቱ ዩናይትድ ሻምፒዮን ቀዳማይ ዲቪዥን ኣብ ዝኾነትሉ እዋን ዓብላሊ በርክቶ ገይሩ ንሱ ብተወሳኺ ወሳነ ኣካል ናይታ ኣብ ግዜ ደቂ ፓስፒ ወይ ከዓ ባስፒ ቤቢስ ዝብል ስም ተዋሂብዋ ዝነበረት ኣብ ኣካዳሚታ ክለብ ብዛዕበይ ውልዶ መንእስያት እተጎብአት ዓባይ ጋንታ ዩናይትድ ነይሩ ድሒሩ ከዓ እቲ ንሱ ዝነበሮ ወለዶ ዩናይትድ ኣፍታ ብሰር ኣሌክስ ፈርጉሰን እትእለ ዝነበረት ብልፅቲ ጋንታ ዩናይትድ ክንፀባረቕ ርእዩ ቻርልተን ኣብ ሓደ እዋን ማንቸስተር ዩናይትድ ክትብል ከለኻ ውልዶ መንእስያት ማለት እዩ ኣብ 1949 ማት ባስፒ ዝኾነ ይኹን ሰብ ክርድኦ ብዘይክእል መንገዲ ኣብ ወግዒ ኩዕሶ እግሪ ተሰሚዖም ዘይፈልጡ መንእስያት ተፃወት ትምፅዩ ውልዶ መንእስያት ኣብዚ ክለብ ወትሩ ዕድል ምስላፍ ይረኽቡ ነይሮም እዚ ኣብ እዋን ማት ባስፒን ኣሌክስ ፈርጉሰንን ይስራሓሉ ነይሩ ከምኡ ኢሉ እውን ክቕፅል እዩ ኢሉ ነይሩ ቻርልተን ወላዲኡ ኣብ ምዕዳን ከሰል ይነጥፍ ከም ዝነበረ መጠን ነቲ ዓላሚኡ ባስፒ ጋንታና ነቶም ኣብ ፋብሪካታት እናዓየዩ ንዓና ንምዕዛብ ካብታ ዘላቶም ጨቐቕ ኢሎም ከፍ ኢሎም ናብ ስታድዮም ዝኣትዉ ተኸታተልትናን ደገፍትናን ንምዝንጋዕን ካብ ዘለዎም ወጥሪ ሓሳብ ንምንጋፍን ሰሓብን ኣዛናይን ፀወታ ከተንፅባርቕ ኣለዋ ዝብል ዝነበረ እምነቱ ደጋፊኡን ንምትግባሩ ድማ ኣብ ቅድመ ግንባር ስራዕ ዝነበረ ተፃወታ እዩ ንሱ ምስ ክለብ ዩናይትድ ን17 ዓመታት ኣብ ዝተሰለፈሉ ኣብ 758 ግጥማት 249 ሸቶታት ብስሙ ጽሒፉ ንዩናይትድ ንዝነውሐ እዋናት ዘገልገለ ውልቀ ሰብ ኮይኑ ሒዝዎ ዝነበረ ክብረ ወሰን ኣብ 2008 ብራያን ጊግስ ክሳብ ዝምንዛዕ ን30 ዓመታት ክዕቅቦ ኽኢሉ ነይሩ ብጀካዚ ኣብ 2017 ክብሩ ንዋይን ሩኒንግ ክሳብ ዘረክቦ ንልዕሊ 40 ዓመታት ናይ ክለብ ማንቸስተር ዝለዓለ ኣመዝጋቢ ሸቶ ኮይኑ ቀፂሉ ቻርልተን ማዕረቲ ኣብ ማንቸስተር ዩናይትድ ዝነበሮ ጽልዋ ኣብ ሃገራዊት ጋንታ እንግሊዝ እውን ዓብ ጽልዋ ነይርዎ እዩ ኣብ ፍርቂ ፍጻሜ ዋንጫ ዓለም 1966 ምስ ፖርቱጋል ኣብ ዝነበረ ርክብ 2 ሸቶታት ብምቕፃር ሃገሩን ኣብ ፍጻሜ ከም እትሰግር ድሕሪ ምግባሩ ኣብ ፍጻሜ ምስ ምዕራብ ጀርመን ኣብ ዝተኻየደ ፀወታ ኣንጻር ብሉፅ ጀርመናዊ ተፃዋታይ ፍራንስ ቤከንባወር ክጸምድ ሓላፍነት ተዋሂብዎ ኣብቲ እዋን ድማ ቤከንባወር ቻርልተን ልዕለይ ስለ ዝደመቐ እንግሊዝ ክስዕርና ኽኢላ ብሓቂ ሳምቡእ ፈረስ ዘለዎ ተፃዋታይ ብምባል ኣድናቆቱ ገሊጹሉ ቻርልተን ምስ ዓብሓዉ ዕውታት ዋንጫ ዓለም 1966 ብምዃኖም እቲ ጽምብል መቕረት ወሲኽዮ ንሃገራዊት ጋንታ እንግሊዝ 49 ጎላት ዘበርከተ ቻርልተን ክሳብ 2017 ኮኸባ መዝጋቢ ሸቶ ናይታ ጋንታ ዝብል ክብሪ ለቢሱ ንነዊሕ ዓመታት ተጓዕዘ ኣብዚ ዝተጠቕሰ ዓመት ከዓ ዋይን ሩኒ ነቲ ክብሪ ክርከቦ እንከሎ ሩኒ ከዓ 5 ዓመታት ጸኒሑ ነቲ ሞጎስ ናብ ሃሪኬን ኣሰጋጊርዎ ብጀካዚ ቦቢ ኣብ 1970 ካብ ሃገራዊት ጋንታ እንግሊዝ ኣብ ዝተሰናበተሉ ኣብ 166 ፀወታታት ማልያ ሃገሩ ብምልዋሱ ብብዝሒ ምስላፍ ክብረ ወሰን ዓዱ ጨቢጡ ነይሩ ኣብ 1973 ድማ እዚ ክብሪ እዚ ንቦቢ ሙር ኣስተሊምዎ ኣብ 1974 ካብ ዩናይትድ ምስ ወፀ ምስ ክለብ ፕሬስቶን ኖርዝ ኤንድ ብምጽምባር እናተፃወተን ዓለመን ድርብ ሓላፍነት ሒዙ ዘይዕግብ ግዜ ዘሕለፈ ቻርልተን ኣብ 1984 ከም ዳይሬክተርን ኣምባሳደርን ኮይኑ ንኸገልግል ናብታ ልክዕ ከም ቤቱ ዝኾነት ስታድዮም ኦልድ ትራፎርድ ማንቸስተር ዩናይትድ ተመሊሱ እሙን መሓዛ ኣሌክስ ፈርጉሰን ብምዃን ድማ እቲ ስኮትላንዳዊ ኣሰልጣኒ ኣብ ትሕቲ ጽዑቕ ፀቕጢ ኣብ ዝኣትወሉ እዋን ኣብ ጎኑ ተሰሊፉ ሓይሊ ኮይንዎ እዩ ፈርጉሰን ኣብ 2016 ኣብ ዘዳለዎ መደረ ንቻርልተን ኣብ ማንቸስተር ዩናይትድ ዘሕለፍክዎ ዕውት ግዜ ሳላኻይ ብምባል ሞሳ ምስጋና ሂብዎ እዩ ቦቢ እግሪ ዩናይትድ እናተጓዕዘ ዳርጋ ንኹሉ ታጋንታት ተሰላስሎ ዝነበረት ፀወታታት ከምኡውን ንኹሉ ትጎናፅፎ ዝነበረት ዓወታት ብኣካል ኣብ ሜዳ ተረኺቡ ዓይኒ ምስክርነት ክህበሉ በቂዑ ኣብ 1999 ዩናይትድ ንባየር ሙኒክ ስዒራ ዋንጫ ሻምፒዮንስ ሊግ ዝዓተረትሉን ስሉሳዊ ዓወት ዝተጎናፀፈትሉን ዓመት ሓደ ኻብዮ ኣብቲ ግዜ ቦቢ ኣብ ሙሉእ ህይወተይ ክሳብ ክንዲ ዝሕጉስ ኮይነን ከምዚ ዓይነት ስምዒት ተሰሚዑንን ኣይፈልጥን ቴዲ ሽሪንግሃም ማዕረት ገብረና ሸቶም ሰቁፀረ ብድሕሪኡ ብሓጎስ ዝኣክል ሕራይ ገይሩ ኣይዝክራንን እዩ ብኽቱር ሓጎስ ኣብ ልዕሊኦም ዘይለ ስለ ዝተሓንጎርክዎም ንገለ ላዕለዎት ሰብ መዚ ፊፋ የቕሬታ ክሓቶም ዝከረኒ ንነብሰይ ክረጋግእ እናፈተንኩ ከለኹ ናይ ማእዝን ቅላዕ ረኺብና ኦሌ ጉናር ሳልቫየር ነታ ካብ ማእዝን ተቐሊዓ ዝመፀት ኩዕሶ ኣብ ሰኪዕት ምስ ኣሰራሰራ ዓለም ኣብ ሓደ ዶ ዝበለት ኮይኑ ተሰሚዑኒ ገነት ማለት ከምዚ ዝኸውን ኢለ ገሚተ ን5 ደቓይቕ ዝኣክል እንታይ ከም ዝገበርኩ ይርዳኣንን እዩ ስድራይ ኣብ ላዕሊዮም ነይሮም ብናህሪ ኸይደዮም ዓለም ብሃንደበት መሊሳ ዓባይን ምቅርትን ኮይና
ካብዚ ዝበልጽ ነገር ክህሉ ኣይክእልንዩ ኢለ ድማ ደምዲመ ብምባል ስምዒቱ ገሊጹ ነይሩ። ሞያን ስብእናን ቻርልተን ንዩናይትድ ቅርጺ ኣብ ምትሓዝ ብደረጃ ዓለም ዓርሞሻዊት ብዓወታታ ድማ ውሪት ጋንታ ክትከውን ከምኡውን ምስ ውልዶ መንእስያት ርክባትን ምትእስሳራትን ክትገብር ደራኽ ምንባሩ ይእመነሉ። ተጻዋታይ ማንቸስተር ዩናይትድ ዝነበረ ጋሪ ኔቨል ንቦቢ ሰር ቦቢ ቻርልተን ኣብ መላእ ዓለም ዝዓበየ ወኪል ማንቸስተር ዩናይትድ ኮይኑ ካብ 50 ክሳብ 60 ዓመታት ነጢፉ እዩ። ሓደ ካብቶም ብደቂ ባስቢ ዝፍለጡ ብሉጻት ተጻወትን ኣካል ናይቲ ዘሕዝን ሓደጋ ነፋሪት ሙኒክ ነይሩ። ሞያን ስብእናን ቻርልተን ንዩናይትድ ቅርጺ ኣብ ምትሓዝ ብደረጃ ዓለም ዓርሞሻዊት ብዓወታታ ድማ ውሪት ጋንታ ክትከውን ከምኡውን ምስ ውልዶ መንእስያት ርክባትን ምትእስሳራትን ክትገብር ደራኺ ምንባሩ ይእመነሉ። ተጻዋታይ ማንቸስተር ዩናይትድ ዝነበረ ጋሪ ኔቨል ንቦቢ ሰር ቦቢ ቻርልተን ኣብ መላእ ዓለም ዝዓበየ ወኪል ማንቸስተር ዩናይትድ ኮይኑ ካብ 50 ክሳብ 60 ዓመታት ነጢፉ እዩ። ሓደ ካብቶም ብደቂ ባስቢ ዝፍለጡ ብሉጻት ተጻወትን ኣካል ናይቲ ዘሕዝን ሓደጋ ነፋሪት ሙኒክ ነይሩ። ኣብቲ ንሱ ዝደሓነሉ ሓደጋ ብዙሓት ኣዕርቕቱን መጻወቱን እኳ እንተሰኣነ እቲ ዘሕዝን ተጻዊሩ ግን ዕውት ኮይኑ ከም መጠን ታሪኻዊ ቅርሲ ዩናይትድ ኣብ ቦርድ ተሃገር ሰርሖ ንውድ ዕዮታትን ነታ ክለብ ብቕኑዕ መንገዲ ምውካሉን ከመይ ዝበለ ብሉጽ ኣምባሳደር ክለብ ክህልወካ ከም ዘለዎ ምሳሌ ዝህብ ዓብር ኣያዩ። ብተወሳኺ እውን ካብ ሰር ማት ባስቢ ናብ ሰር ኣሌክስ ፈርጉሰን ዝነበሩ ክልተ ወርቃውያን ዘመናት ዩናይትድ ዘተኣሳስር ወርቃዊ ሰንሰለትን ንክልቲኦም ጫፋት ዘረኸብ ቀዋሚ ድልድል ነይሩ ብምባል ዓዚዙ ይገልጾ። ቻርልተን ኣብ ኩዕሶ እግሪ ጥራይ ዘይኮነ ኣብ ንጥፈታት ሰናይ ተግባራቱን ብሉጽ ነይሩ። ንሆስፒታላት ካንሰር ዝኸውን ገንዘባዊ ሓገዝ ኣብ ምእካብ ዝርከቦ ሓያሎ ንጥፈታት ተራድኦ ብትግሃት ዓይዩ። ኣብቲ ብድሕሪ ዕረፍቱ ብርክት ዝበሉ ቤተሰብ ኩዕሶ እግሪ ሓዘኖም ዝገለጽሉ መልእኽቲ ብተደጋጋሚ ዝተጠቕሰ ዝኽሪ እንተደኣ ነይሩ ቻርልተን ብዓለም ለኻዊ ደረጃ ንዩናይትድ ብሓቅን ቅንዕናን ወኪሉ ከም ዝነበረን ማዕረተ ኣርማ ወይ ባዕሉ ስታድዮም ኦልድ ትራፎርድ ኣካል ናይታ ጋንታ ምንባሩን እዩ። ሓላ ውልዳት ዩናይትድ ዝነበረ ዴቪድ ደሃያ ቻርልተን ቅርስን ዓንድን ማንቸስተር ዩናይትድ እዩ። ኣብ ዙርያ ዓለም ዘለዉ ሰባት ብዛዕባ ዛጋንታ ክሓስቡ ከለዉ ብዛዕባ ቦቢ ቻርልተን ክሓስቡ ናይ ግድን እዩ ክብል ከሎ ተኸላኸላይ ዩናይትድ ሩፋኤል ቫራን ከዓ ንሕና ከም ተጻወቲ እዛ ብልጽቲ ጋንታ መዓልታዊ ኣብ መንኩብ ደርማሳት ተጻወቲ እዛ ክለብ ኢና ደው ኢልና ዘለና። ሰር ቦቢ ድማ እቲ ካብ ኩሎም ዝበረኸ እዩ ነይሩ። ጽልውኡ ድማ ንዝመጽእ ወለዶታት ክቕጽል እዩ ብምባል መልእኽቱ ሕሊፉ። ሞት ናይቲ ኣብ 1994 ሰር ዝብል ናይ ክብሪ ማዕርግ ዝተቐበለ ቻርልተን ኣብ ዩናይትድ ሃጓፍ ዝፈጥር እኳ እንተኾነ ንዘንቲ ዕለት ግን ከም ሓደ ክፍሊ ኣካላት እታ ክለብ ኮይኑ ክቕጽል እዩ። ዩናይትድ ኣብ 2016 ነቲ ኣብ ሰሜናዊ ሸነኽ ዝርከብ ዝዓበየ ክፋል ናይ ስታድዮም ኦልድ ትራፎርድ ሰር ቦቢ ቻርልተን ስታንድ ብዝብል መፀውዒ ሰይማቶ እያ። ብጀካዚ እታ ጋንታ ኣብ 2008 ኣብ ኣፍ ደገ ስታዲዩማ ብሓባር ንዕኡ ንጆርጅ ቤትስን ዴኒስ ሎውን ሓወልቲ ቆይማትሎም እያ። እዚ ብሓወልቲ ስሉሳን ዩናይትድ ዝፍለጥ ቅርጻ ናብቲ ስታዲዩም በብመዓልቱ ዝበጽሑ ኣሽሓት ሰባት ፈለማ እግሮም ዘንበሩሉን ዘዕርፉሉን ቦታ እዩ። ኣብዚ ሓወልቲ እዚኣ ድማ እታ ጋንታ ሕልፈት ናይቲ ካብ 2020 ዓመተ ምህረታት ሒዙ ብሕማም ምድኻም ኣእምሮ ክሳቐዝ ዝጸንሐ ረዚን ዓንዳ ሞቱ ዕላው ምስኮነ ንዝኽሪ ፍቑር ብሉጽ ተጻዋታይን ከምኡውን ብሉጽ ሰብን ቦቢ ቻርልተን ንስለ ኣገልግሎትካ ካብ ልቢ ዝነቐለ ምስጋና ይግባኣካ ዝብል መልእኽቲ ዝሰፈሮ ሕቋፍ ዕምባባ ብስም ኩሉ ኣባል ስድራ ቤት ማንቸስተር ዩናይትድ ኣንቢራ ንመርድዕ ዕረፍቱ ስዒቡ ከዓ ማልያ ዘይብሎም ደገፍቲ ዩናይትድን ካልኦት ክለባት እንግሊዝን ናብ ስታድዮም ኦልድ ትራፎርድ ውሒዞም ብመስርዕ ኣብ መጸናንዒ ማህደር መልእኽቲ ሓዘን ብምስፋርን ዕምባባታት ማልያታት ሻርባታትን ካልእ ነገራትን ኣብ እግሪ ሓወልቱ ብምንባርን ኣኽብሮቶም ገሊጾም ዝኸበርኩምን ዝኸበርክንን ኣፍቀርቲ ስፖርት ንሎሚ ተሰናዲኡ ዝነበረ ሰሙናዊ መደብ ስፖርት ኣብ ዝተዛዚሙሎ ኣብ ቀጻሊ ብኻልእ ዝተፈለየ ትሕዝቶ ደጊምና ክሳብ ንረኸብ ንኹልና በብዘለናዮ ሰላምን ጥዕናን ክኾነልና ንምነ